زبلة على خويا زبلة إلا خناي ترمم على خويا زبلة على خويا زبلة مغناي تصوغ أيو ولا حدا سمع على خويا زبلة على خويا زبلة إلا خناي ترمم على خويا زبلة على خويا زبلة مغناي تصوغ أيو ولا حدا سمع سلام تايرسع أخونا فريدم channel تخاتاتلتي سلام كميك أنيخاتهم لحنا ديخاتهم أنا سلامي إكزابير مسكن أمولو كورنا عالم تركبو تخاتاتلتيكا صبو سلام لوام للوو قسانت زلوو لختهلو لي كل جزء تمنيتايو أمبا أركز مالتيو ألقى يزبلي لابرنا بأولي مموز لمموزنا جميرنا لكم علينا لما عند فيديونا مالتيو بايزوي مالتي ناي فريدم channel تخاتاتلتي المجمرة جزي لايك شير ناقبركم تحاورني لخ الجمر مهنياتو فيديو تحتي بزح فيديو سلا يسرح زلخو بايرا لاي وصل لين زلو معلتا وصل لي يسرح زلخونا مبزحتهم صعادو سلا زخونو خا مالتيو حبشا يدلين لنا بليز شير ناقبركم أباراتاتو عنا ولكم أمبارنا إلى ما عندي فيديوي قبل حلفة زي بخو عيلو لو سلخ بايزوي قبل حلفة لتوصلنا جيمات سريحة نيرة أرينا الكناني بفلاي دك أقرب إلى الله عندك محبري مالتيو قبل أحزر كلمات إذا الله بايزوي يكرتها رمضان كأنات ورجعيو عيدنا قربنا أيو أقاد أمل ما عندي إذنا صراحة هو مسجور كوي ونا بيلكن بايزوي مالتينا إزي زلو سزر له دحري ونا بيلي مالتيو انتي كم زجور كل خنقركني مالتيو مجمرتا باودر حليب كنت دس لك المدن كون اشتي كاميرا باودر نيشا تايل بهالزي حقوان زبادي ويكا لبن تقورالو مالتيو ندحر لبنن زبادن زيت فوتوها خا انقاقحو تتقامات خلايخن ناتيكن انقاقحو بزح اي فوتين انا اي قور كله انقاقحو እና ሽኮር ለሓንቲ ማንካ ተገብራሉ ምክንያቱ ምዕርዕር ከይብል ምክንያቱ እንትን ስለዝገብሩሉ ማለት እዩ እዚ መዓር ነገር ስለዝገብሩሉ እና ከምኡ ጌርኸን ንእሽተይ ጨው ጌርኸን ብደንቢ ማይ ለበጥ ምስ በለልክን ማይ ለበጥ ዝበለ ዓቢልኸን ትለውስኦ ማለት እዩ እና ከምኡ እዩ ይብለክን ኣሕዋተይ ገይሮ ምስ ወዓየል እና ማለት እዩ እዛ ለወስናዮ ዓንቶ انزي ايلانيا ريا بلاستيك ودي اقاطامي بزي بشحاني بينيرا بايزويدن ريا مفكاسو لخوان ريا دحر حدا ساعات نامن مالتي او لابد انا اتوا مالتي انزي اكرنا اتوا بينا مالتيو جيمانا نسرح جيمات بايزوي مالتيو عريخان حراك لك عخام حلبات كيركا وقع بلغايو تقبأتات اتخا مالتيو بدعم قنجو يلقون كاوها حد حواتي اوش تسي لك عليد يمثل يدرك انات ولا لخن حواتي مالتيو ماي لبت قبلني او تلوصل ماي نشتون ازهم تبلونيكن كاوها توقعو انيكن لك عخام حلبات بدعم خورنا عخاب تعمي لدك مالتيو وقع تبلونيكن على وسوء مالتيو كاوها اندحر ناي سعرت نجار لي اتيوم قدني كدرقنا دصوم تجيمات هيكوني بحق مهناتو حليب نيدوس لا اتيو زبادي ويكا حقوان تايل بحال بعدنا عوصد البحال خمس لا اتيو لصومتي ايهوني مالتينا مسعر كن سريح كن بلعا جيمات ناي بحق بتعمي دس لولاكا طعميو مش شاهي منامن بتعمي طعم ولا انا لك فوتو معتي عموتات يلا بتعمل الفوتو كنترول كان قدم هزينا أسرارحو نحل عليه تردأكن كوينو أو كومنت أعمد عليك بصحف كيرا كردأكن يا بكارتون لخلي معلتن نحل أهم تشينو كوينو تخارتونو قريطة كسار حلكنيه حزقن مستو رمضان مستو عيد مقرابو صراحة بتعمل بيزيس للهونكو دحر يلوعلونا بلا يبونت مبار منهم كدعمني علينا بدن من الحرات وغير كوينو الحرات لويس كوينو بدن بقبع عبيلكن أو نوشتو بامبا إلهون بامبا إلهون إقرطاس عسل الحزن إيو
እና ብጣዕሚ ልስሉስ ዝኸውን ኣይደረቐን ኩሉ ግብኣት እንድሕር ዳ ኣትይዎ ኮይኑ ማለት እዩ ሪኦ ከለሩ ዋላ ብጣዕሚ ደስ በሃሊ እዩ ዝኸውን ማለት እዩ ሪኦ ሞ ብጣዕሚ እዩ ልስሉስ በቃ ከምዚ ክርሽፍ እዩ ዝብል ብጣዕሚ እዩ ጥዑም ማለት እዩ እና ከምኡ ጌርካን ስርሓ ማለት እዩ ምግባዕ ኣድላይ እዩ ካብኡ ከዓ ፀባ ብፍላይ ፀባ ኒዶ ኣድላይ ፀባ ኒዶ ይልስልሶ እዩና ግብኣቶም ግድን እዩ ኩሉ ከኣትዩ ናይ ስዕረት ነገር ማለት እዩ እና እዚ መስል ጌማትና ማለት እዩ እንድሕር ዘይተረድአክ ናብ ኮሜንት ኣቕምጣለይ እዚ ከዓ ቅንያት ናይ ፍጡራትና እዩ ፍጡራት ናይ ቅንያትና ራእያ ኣንጤልኩም ቅንጭብ ቅንጭብ ኣቢላ ደቂ መዳም መቸም ከም ሽምዓ ኢና ንመክኽና ከመይ ይኾን ትኾን ኣለኸን እዛ ከም ሽምዓ ምኽኽ ማለት ሽምዓሲ ንባዕልና መኸኸት ልሰብ ተብርህና ልክዕ ደቂ መዳም ልኾም ኢና ማለት እዩ ሃይሌ ንብል ናብ ኩሉ ንኽእሎ ብምግቢ ተበልና ብፅዳት ተበልና ናብ ለይና ኣትዩ ለይብልና ሓይልና እስከ ሓይሊ ሓጨን ይኹን እምበር ናትና ነገርስ ከቢድ እዩ ናትና ነገርስ ብቐሊል ክምለስ ለይኽእል እዩና እስኪ ኣምላኽ ከዓ ንዓና ለኾን ጊዜ የምፀልና ኣይቾና ከዓ ተወዲኣያ ሕጂ ኢድ ቀሪቡ እዩ ማለት እዩ እና ደቂ መዳመይ ከመይ ረመዳን በባኻትን ከመይ ሓሊፉ በባና ቅንጭብ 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 ላበልኩ ደሓን የመችስ ቅንጭብ ቅንጭብ ላበልኩ የምፅለ ኮይና ናይ ረመዳን ነገራት ምቕማጥካ ፅቡቅ እዩ ምክንያቱ ናይ ረመዳን ምግብታት እንድሕር ደስ ኢለና ኣብዚ ተቐሚጡ ይፀንሐና ቪድዮ ተሪእኻ ከዓ ከም ዝበላዕካዮ ስለዝኾነ ናይ ረመዳን ምግብታት ምቕማጥ ኣብ ቪድዮ ፅቡቅ እዩ ልኡይ ከዓ ከዘኻኽረኩም መፅእ ምክንያቱ ኣለኹ ልምባል እዩ ኣለኹ ልምባል እዩ ማለት እዩ እና ፕሊስ ላይክ ሸር ሰብስክራይብ ላገበርኩም ኣባራታቱ ናይ ፍሪደም ቻናል ሰዓል ከዓ ሒዝና ኣሎ ቅንያት ዒድ ከዓ ክነጋግፍ ምናምን ነኸ ክንቅኒ ማለት እዩ ማሻላ ብዘይ ኣጋጣሚ ማለት እዩ ልሙስሊም ኣሕዋትና ኢድ ሙባረክ ላብልኬ 3 መዓልቲ ስለቀሪብዎ ኣሎ ኢድ ሙባረክ ኣብዚ ከዓ እንዳዳ ንዕና ኢላ ኣጋጣሚ እንዳተኸደንኩ ዓበያ ይብልሃለየ ደው ኢለ ቅርፀ የብቲ ምስትያት ኮይነ ናይ ምስትያት ምስሊ ከማነውኒ ዳዳ እዩ እዚ ከዓ ማለት ይኸይድና ኣጋጣሚ ኣላትነ ሓፍቴ ማለት እዩ ጓለ እኮ የላትን ግን ካሜራ ሓፋር እያ ንዕንዲ ንቀረፅ ምናምን ኢላያ ኢላ ከይዳ ማለት እዩና ኣይ ትፈትን እያ ካሜራ ሓፋር እያ ናብኡ እዩ እዚ ማለት እዩ ደዓበይቲ ዳዳ ንዓሞ እዩ እዚ ቡና ከዓ ሰቲና ኢና ብበራድ ምልስ ይብለልኩም ኣነ ከዓ ናይ በራድ ቡና ይጠቐመንን ኣብ ገዛይ መፅኻ ብጀበና ኣፍሊሕ ይበልኩኹም ንኣነን ቡናን ባይዘወይ ማለት እዩ ኣነን ቡናን ገለ ዓይነት ኢና ክንፋተ ናብ ገዛይ መፅኻ ይብለኩም ብጀበና ቡና ኣፍሊሐ ከምዚያ ገይረ ማለት እዩ ቁርሲ ቡና ከዓ ናይ ፍሮም መቐጫ እዩ ፍሮም ጥፍጥፍጥፍ ኣቢልካ ፍሮም ተእትዮ ብጣዕሚ ልፈትዩ ባይዘወይ ጥዑም እዩ እና ከምዚያ ገይረ ቡና ሰትየ ቀጠን ዝበለት የፍሊሐ እያ ምክንያቱ ኣብቲ ዳዲኣ ሰትየ ስለነበርኩ ብዛ ጓለኮይ ኣብዚ ከዓ ኣፍሊሕልኩም ናይ ጀበና ከመይ ሪኢኹማ መቸም ምስ ቡና ከምታ ትፈልጡን እያ ብቡና መቸም ዋላ ፀላእተይ ኮይነን ልቡና ኢለን ዓዲመና ንኸይደ ቀይሰቲ ኖርማሊ ቡና ክፈቱ መዓት እያ ባይዘወይ ብቡና ከመይ ኢኸን ደቂ መዳመይከ ቡና ላሰተና መቸም ንነቃቃሕ እምበር እንታይ ዳ ባይዘወይ ሃጠቋጠቢ ናይ ሎማዓንቲ ዘሎ ምክንያቱ ኣለኹ ልምባል እዩ ቅንያተይ ማለት እዩ ከሪእኩም ኢለ እያ እምበር ሰዓል ብጣዕሚ ጎረርና ከም ገለ ኮይና ኣለና ቪድዮ ከዓ ጥፊ ኢለ እያ ብዙሕ ኣይሰርሕን ዘለኹ ምክንያቱ ትሸበካ ናይ ገዛ ኣብ 2 መዓልቲ ብ3 መዓልቲ እዩ እቲ ቪድዮ ለወርደለይ እምበር ብጣዕሚ ሕማቅ ሸበካ እዩ ዘለኽዎ ገዛ ማለት እዩ እናለኸም እየ ልጠፍእ ኣለኹና ላይክ ሸር ሰብስክራይብ ላገበርኩም ኣባራታትዕኒ ቫይራል ምእንቲ ክወፀለይ ማለት እዩ ኣብዚ ከዓ ናይ ቅልጡፍ እንጀራ እዩ ባይዘወይ ልውስሉስ ኣቢለ እንጀራ ከምዚ ደስ ኢልና ኣልጫ ሰሪሕካ ገለስ በሊዕ ኣጋጣሚ ሓፀርያ እትኢልኩም እምበር ኣብዚ ከዓ ናይ ዒድ ስራሕ ጀሚርና ኣለና ማለት እዩ ናይ ዒድ ስራሕ ባይዘወይ ፓርትቱ ሒዘልኩም ክመፅእ እየ ሃዲያ ከዓ ኣለና ቅድሚ ህዝኣ ሃዲያ ተመፂነ ናይ ዒድ ቅርፀልኩም እየ ኢለኩም ኣለኹ ሃዲያ ከዓ ተዋሂቡና ኢና ኣጋጣሚ ሃዲያ ቅርፀልኩም እየ ናይ ዒድ ተኸዲና ምናምን ክዳን ንመፂና ኣሎ እና እዚ ከዓ ጀሚርና ኢና ማለት እዩ ናይ ዒድ ምፅራይ ጀሚርና ኣለና ደቂ ዓበይቲ ኣፓርትቱ ከዓ ፅሬት ናይ ዒድ ሃመይ ቀኒ ናይ ኣውደ ዓመት
ቅንያት ዒድን ስጦታን ሒዝና ለኹም ክንመፂና ክሳብ ሽዑ ግን ማለት እዩ ዳሕና ቀኒለዋልኩ ናፍቐኩም እየ ማለት እዩ እና ላይክ ሸር ሳብስክራይብ ላገበርኩም አባራታትዕኒ ቅንያት ዒድ ጀሚርና የለና ምክንያቱ ከነባት እዚ ኩሉ ጨርቅታቱ ይሓፅቦ እየ ዘለኹ ልዒለዮ ገላ እና ብዙሕ ኾተት እዩ ዘለዎና ናብ ስራሕና ክንኣቱ ኢና ባይ